answer, jets of water from Eastern armoured trucks. Soviet attacks on the rights of the Western powers in Berlin showed that the wall was meant to be a step towards control of the whole city, towards forcing out the Western powers. መንደቕ በርሊን፣ ክልተ ደንበታት ፖለቲካ ኣብ ሓደ ከተማን ሃገርን። እዚ ብልምዲ መንደቕ በርሊን ተባሂሉ ዝጽዋዕ ኣዝዩ ነዊሕ ቀጽሪ ብ13 ነሓሰ 1961 እዩ ክትከል ጀሚሩ። ቀንዲ ዕላማ ህንጸት መንደቕ በርሊን ንምዕራብ በርሊን ካብ ምብራቕ ጀርመን ሙሉእ ብሙሉእ ብምፍላይ ነቶም መዓልታዊ ብልዑል ቁጽሪ ካብታ ኣብ ትሕቲ ሞግዚትነት ሶቭየት ሕብረት ትመሓደር ዝነበረት ምብራቕ ጀርመን ናብ ምዕራብ በርሊን ብኡ ኣቢሎምን ናብ ምዕራባዊ ዓለም ዝውሕዙ ዝነበሩ ዜጋታት ንምዕጋት እዩ ነይሩ። እዚ ንኣስታት 28 ዓመታት ደቂ ሓንቲ ሃገር ዜጋታት፣ ደቂ ሓንቲ ማህፀን፣ ኣሕዋትን ኣሓትን ከምኡ እውን መቕርብ ቤተሰብ ፈላልዩ ደው ኢሉ ዝቐጸለ መንደቕ ብ9 ሕዳር 1989 ክፈርስ እንከሎ ልክዕ ከምቲ ኣተሃናንጽኡ ሃንደበታዊ ተርእዮ እዩ ነይሩ። መንደቕ በርሊን ክሳብታ ዝፈረሰላ ዕለት ንኣስታት 28 ዓመታት ከም ኣርማ ዘመነ ዝሑል ኲናት ኮይኑ ተራእዩ ክውሰድ እንከሎ ኣብ መንጎ እቲ ብኮሚኒስታዊ ስነ ሓሳብ ዝምራሕ ምብራቓዊ ደንበ ሶቭየት ሕብረትን ብዲሞክራሲያዊ ኣመራርሓ ዝልለ ምዕራባዊ ደንበን ደው ብምባል ዝፈላሊ ሓጺናዊ መጋረጃ ምንባሩ ይዝከር። መንደቕ በርሊን ብተባዕ ውሳኔ እቲ ንዓመታት ብሓደ ፖለቲካ ዝሃነጾ ፊዚካላዊ መንደቕ ካብ መቕርቡን ቤተሰቡን ብምፍላዩ ዒቕ ኢልዎ ዝነበረ ህዝቢ እታ ከተማ ሃንደበት ሃደሽደሽ ኢሉ ምስ ፈረሰ ብህዝቢ ጀርመን ጥራሕ ዘይኮነ ኣብ መላእ ዓለም ብዝነብሩ ኣህዛብ እውን ከይተረፈ ብልዑል ክብሪ እዩ ተጸንቢሉ። ድሕሪ ምዝዛም ካልኣይ ኲናት ዓለምን እተን ኣብቲ ኲናት ዕዉታት ኮይነን ዝወጻ ሓይልታት ኪዳንን ንሃገረ ጀርመን ኣብ ኣርባዕተ ዞናት ብምምቃል ከመሓድራ ጀመራ። ኣብ ሓምለ 1945 ኣብቲ ብጉባኤ ፖስትዳም ዝፍለጥ ምትእኽኻብ እዘን ሓይልታት ኪዳን ብዝገበርኦ ስምምዕ ነብሲ ወከፍ ዞን እታ ኣብ ኣርባዕተ ተመቒላ ዝነበረት ሃገረ ጀርመን ብሓንቲ ካብኣተን ማለት ሕቡራት መንግስታት ኣሜሪካ፣ ሶቭየት ሕብረት፣ ዓባይ ብሪጣንያን ፈረንሳን ክመሓደር ጀመረ። እዚ ኣሰራርሓ እዚ ድማ እዩ ከም ዘለዎ ኣብ ርእሰ ከተማ እታ ሃገር ዝኾነት በርሊን ብምትእትታው ነታ ከተማ ናብ ምዕራባዊ በርሊንን ምብራቓዊ በርሊንን ዝበሃላ ብሕቡራት መንግስታት ኣሜሪካን ሶቭየት ሕብረትን ዝመሓደራ ክልተ ክፋላት ዝመቓቐላ። ካልኣይ ኲናት ዓለም ድሕሪ ምዝዛሙ ነዊሕ ኣብ ዘይኮነ ግዜ እታ ኣብ መንጎ ኮሚኒስታዊ ሶቭየት ሕብረትን እተን ዝተረፋ ሰለስተ ኣባላት ሓይልታት ኪዳንን ዝነበረ ዝምድናን ሽርክነትን ብቕልጡፍ ናህሪ እናሻሕከረን እናጎደለን ክኸይድ ተራእየ። ከም መርኣያ ናይዚ ምንቁልቋል ዝምድናታተን ድማ እቲ ኣብ ሃገረ ጀርመን ዝነበረ ሓበራዊ ኣተሓሕዛ ንእለቱ ናብ ዲቕ ዝበለ ተወዳዳርን ተተናኾልን ኣተሓሕዛ ተቐየረ። ሓደ ካብቲ ኣዝዩ ውሩይ ፍጻሜታት ናይቲ ግዜ እቲ ኮይኑ ዝጥቀስ ድማ እቲ ብኽርደና በርሊን ዝፍለጥ ናይ ሰነ 1948 ተርእዮ እዩ። ኣብዚ ክርደና እዚ ሶቭየት ሕብረት ኩሉ ዓይነት ቀረባት ናብ ምዕራብ በርሊን ከይኣቱ እያ ከልኪላ። ዋላ እኳ እቲ ኣብ መጀመርታ ምምቕቓል ጀርመን ሓይልታት ኪዳን ዳግመ ምሕባር ጀርመንን ኣብ ውጥን ኣእትየንኦ እንተነበራ፣ ምስቲ ድሒሩ ዝሰዓበ ዘይምስምማዕ ግን ሃገረ ጀርመን ኣብ ክልተ ተጻረርቲ ምዕራብን ምብራቕን ጀርመን ዝበሃላ ሃገራት ከምኡ እውን ዴሞክራሲያውን ኮሙኒስታውን ደንበታት ደኣ ተመቓቐለት። እዚ ምምቕቓል ሃገረ ጀርመን ንመጀመርታ ግዜ ኣብ 1949 እዩ ወግዓውነት ለቢሱ። እዚ ድማ እተን ሰለስተ ብሞግዚትነት ኣሜሪካን ብሪጣንያን ፈረንሳን ዝመሓደራ ዝነበራ ዞናት ሃገረ ጀርመን ኣብ ሓደ ብምስማር ሓንቲ ፈደራላዊት ሪፐብሊክ ጀርመን ወይ ድማ ምዕራብ ጀርመን ትበሃል ልኡላዊት ሓዳስ ሃገር ምስ መስረታ ዝሰዓበ ተርእዮ እዩ ነይሩ። እታ ብሶቭየት ሕብረት ተታሒዛ ዝነበረት ዞን ድማ ንምስረታ ምዕራብ ጀርመን ምስ ተዓዘበት ብዘይ ወዓል ሕደር ሓንቲ ዲሞክራሲያዊት ሪፐብሊክ ጀርመን ወይ ድማ ምብራቕ ጀርመን ከም ዝተሰመየት ልኡላዊት ሃገር ከም ዝተመስረተት ብወግዒ ሓበረት። እታ ርእሰ ከተማ ዓባይ ጀርመን ዝነበረት በርሊን ከኣ ኣብ መንጎ እዘን ክልተ ሓደስቲ ሃገራት ተጎዛዘየት። ከተማ በርሊን ሙሉእ ብሙሉእ ኣብ ውሽጢ እታ ብሶቭየት ሕብረት ተታሒዛ ዝነበረት ዞን ተዶኪና ስለ ዝነበረት ድማ እዛ ከተማ ኣብ ክልተ ምስ ተመቕለት ምዕራብ በርሊን ከም ሓንቲ ኣብ ውሽጢ ደንበ ኮሙኒስታዊ ምብራቕ ጀርመን እትርከብ ዲሞክራሲያዊት ደሴት ክትጥመት ጀመረት። ድሕሪ ምዝዛም ካልኣይ ኲናት ዓለም ነዊሕ ኣብ ዘይኮነ ግዜ እቲ ኣብ ምብራቕ ጀርመንን ምዕራብ ጀርመንን ዝነበረ ናብራ ዜጋታት ርኡይ ፍልልይ እናተራእዮ መጸ። ብሓገዝን ደገፍን እተን ሒዘንኣ ዝነበራ ሓይልታት ኪዳን ምዕራብ ጀርመን ርእሰ ማላዊ ስርዓተ ቁጠባ ዝኽተል ሕብረተሰብ ሃነጸት። ቁጠባኣ ንምእማኑ ዘጸግም ኣዝዩ ቅልጡፍ ዕቤት ብምምዝጋቡ ድማ ብብዙሓት ሊቃውንቲ ስነ ቁጠባ ክሳብ ቁጠባዊ ተኣምራት ተባሂሉ ክግለጽ በቒዑ እዩ። እቶም ሓያል ናይ ስራሕ ወኒ ሃኒጾም ብርቱዕ ጻዕሪ ዘካይዱ ዝነበሩ ዜጋታት ምዕራብ ጀርመን ከኣ በዚ ቅልጡፍ ቁጠባዊ ዕቤት ተሓጊዞም ዝደለይዎ ነገራት እናገዝኡ ምቹእ ህይወት ክመርሑን ናብ ዝደለይዎ ሃገር ድማ ነጻ ኮይኖም ክንቀሳቐሱን ተራእዩ። ብመንጽር እዚ ናይ ዜጋታት ምዕራብ ጀርመን ምምሕያሽ ኩነታት ናብራ፣ ኣብ ምብራቕ ጀርመን ዝነበረ ኩነታት ናብራ መዓልቲ መጸት ካብ ዝኸፍአ ናብ ዝበኣሰ እናተሰጋገረ፣ ዜጋታት ብስእነት ስራሕን ዋሕዲ መሰረታውያን ጠለባትን ከም መግቢ፣ መድሃኒትን ካልእን ክሳቐዩ ጀመሩ። ሶቭየት ሕብረት ነቲ ንሳ ሒዛቶ ዝነበረ ዞን ከም ሓደ መካሓሲ ናይቲ ኣብ ኲናት ዝኸሰረቶ ነገራት እያ ትጥምቶ ነይራ። በዚ ኸኣ ዝተፈላለያ ፋብሪካታት ካብ ሱረን እናመንቆረት ናብ ውሽጢ መሬታዊ ግዝኣታ ብምግዓዝ ናተይ ኢላ ተተሓሓዘቶ። ካልእ ኣብ ምብራቕ ጀርመን ኣሎ ዝበለቶ ጠቓሚ ንጥረ ነገራት እውን ጸጋታት ከይተረፉ ከም ሕሱም ክትጓርቶ ደኣ ተራእየት። ስለዚ ምብራቕ ጀርመን ኣብ ትሕቲ ሞግዚትነት ሶቭየት ሕብረት ኣብ 1949 ክትምስረት እንከላ፣ ቁጠባኣ ክተበግሰሉ ዘኽእላ እኹል ትሕተ ቅርጽን መሳለጥያታትን ኣይነበራን። በዚ ኸኣ ኣብ ትሕቲ ቀጥታዊ ጽልዋ ሶቭየት ሕብረት ኮሚኒስታዊ ሕብረተሰብ እያ ክትሃንጽ ፈቲና። ቁጠባ ምብራቕ ጀርመን ኮሚኒስታዊ ኣካይዳ ኣይማእምኦ። ካብ መዓልቲ ናብ መዓልቲ ድማ ንድሕሪት እናተጎሰ ኸደ። መዓስ እዚ ጥራሕ መሰል ዜጋታት እታ ሃገር ኣብ ባይታ ተረጊጹ ስም ጥራሕ ኮይኑ ተረፈ። ካብታ ሃገር ምውጻእ ኮነ ናብታ ሃገር ምእታው ድማ ኣዝዩ ከቢድ መስርሕን ንህይወት ካብ ሓደጋ ዘእቱን ኣጋጣምን ኮነ። ኣብ 1952 ካብ ከተማ በርሊን ወጻኢ ምብራቕ ጀርመን ሙሉእ ብሙሉእ ከም እትኽርደን ተገብረ። ኣብ ኣጋ መወዳእታ 1950ታት ድማ መብዛሕትኡ እቲ ኣብ ምብራቕ ጀርመን ዝነብር ህዝቢ ካብታ ግዝኣት ክሃድም መስሎ ክነቕዕ ተሃሰወ ምባል ተጸምደ። በቲ ብታ ሃገር ዝነበረ ጽንኩር ኮሚኒስታዊ ኣተሓዛ ዓቕሉ ወዲኡ ህይወቱን ህይወት ስድራ ቤቱን ከመሓይሸሉ ናብ ዝኽእል ዝሓሸ ቦታ ምህዳም ወይ ምስዳድ እቲ እንኮ ኣማራጺ ስለ ዝነበረ። በዚ ምኽንያት ከኣ ናብ ምዕራብ በርሊን ሶሪኽካ ምህዳም እቲ ዝቐለለ ኣማራጺ ኮይኑ ተረኽበ። ኣብዚ መስርሕ ዋላ እኳ ገለ ውሑዳት ብወታደራት ኣባላት ጸጥታን ምብራቕ ጀርመን ይተሓዙን ይዕገቱን እንተነበሩ፣ ብኣማኢት ኣሽሓት ዝቑጸሩ ካብ ህዝቢ ምብራቕ ጀርመን ግን ብዓወት ናብ ምዕራብ በርሊን ክሰግሩ በቕዑ። ናብ ምዕራብ በርሊን ምስ ኣተዉ ድማ እዞም ከም ስደተኛታት ዝቑጸሩ ዝነበሩ ህዝቢ ምብራቕ ጀርመን ኣብ ኣዝዮም ዓበይቲ መኻዚኖታት ከም ዝተኣኻኸቡ ድሕሪ ምግባር ናብ ዝተፈላለዩ ግዝኣታት እታ ሃገረ ምዕራብ ጀርመን ብኣይሮፕላናት ተጻዒኖም ፋሕ ድሕሪ ምባል ህይወቶም ብሰላም ክመርሑ ባይታ ይጣጣሓሎም ነበረ። ብዙሓት ካብቶም ኣብ ምዕራብ ጀርመን ገጾም ዝስደዱ ዝነበሩ ዜጋታት ምብራቕ ጀርመን ብዝተፈላለዩ ሞያታት ትምህርትን ዝቐሰሙ መንእሰያት ብምንባሮም ኣብ ምብራቕ ጀርመን ርኡይ ምንቁልቋል ሞያ ዝዓጠቐ ዓያይ ሓይሊ ክረአ ግዜ ይወስደሉ። ኣብ ኣጋ መጀመርያ 1960ታት ድማ ምብራቕ ጀርመን ብቕልጡፍ ናህሪ ምሁር ክፋል ሕብረተሰባ ሞያዊ ዓያይ ሓይላን እናኸሰረት ቁጽሪ ህዝባ ብርኡይ እናንቆልቆለን ክመጽእ ተራእየ። ሊቃውንቲ ዓውዲ ታሪኽ ከም ዝግምትዎ እንተኾይኑ ድማ ካብ 1949 ክሳብ 1961 ናብ ዝነበረ ዓመታት ካብቲ ጠቕላላ 18 ሚልዮን ብዝሒ ህዝቢ ዝነበሮ ህዝቢ ምብራቕ ጀርመን እቲ 3 ሚልዮን ዝኸውን ድሮ ናብ ምዕራብ ጀርመን ተሰዲዱ ከም ዝነበረ እዮም ዘረድኡ። ሰበ ስልጣን ምብራቕ ጀርመን እዚ ቀጻሊ ዋሕዚ ዜጋታቶም ናብታ መጻረርቶም ምዃና ዝኣምኑ ምዕራብ ጀርመን ሕማም ርእሲ ስለ ዝኾኖም ናይ ሓዋሩ ፍታሕ ንምንዳይ ነዚ ፍልሰት ዜጋታቶም ድማ ደው ንምባልን ኢዶም ናብ ሕብረት ሶቭየት እዮም ዘርጊሖም። እታ ቀንድን ቀላልን መስሎኺን ኮይና ዝተረኽበት ነቓዕ ድማ እታ ውሽጢ ከተማ በርሊን ዝነበረት ንምዕራብን ምብራቕን ክፋላት እታ ከተማ ተዋስን ቀላል መንገዲ ምንባራ ድማ ተጸንዐ። እቶም ነዛ ነቓዕ ብግቡእ ዘጽንዑ ሰበ ስልጣን ምብራቕ ጀርመን ኣብቲ መጀመርያ ከም ፍታሕ ኢሎም ዘቕረብዎ ሓሳብ ብሓገዝ ሶቭየት ሕብረት ንምዕራብ በርሊን ወሪርካ ብምሓዝ ግዝኣቶም ምጽምባር ዝብል ሓደገኛ ውሳኔ እዩ ነይሩ። ነዚ እከይ ውጥኖም ንምትግባር ድማ ተደጋጋሚ ፍሹል ፈተነታት ኣካየዱ። እታ ቀንዲ ደጋፊት ምብራቕ ጀርመን ዝነበረ ሶቭየት ሕብረት ነዚ ውጥን እዚ ንምትግባር ክሳብ ነታ መቐናቕንታ ሕቡራት መንግስታት ኣሜሪካ ብኒኩላሳዊ ኣጽዋር ከተፈራርሓ ተራእያ። በዚ ድማ ፍልሰት ዜጋታት ምብራቕ ጀርመን ናብ ምዕራብ ጀርመን ክሳብ ክንደይ ኣብ ሰበ ስልጣን ሞስኮ ዓቢ መንጸሮር ፈጢሩ ምንባሩ እዩ ዘርኢ። እንተኾነ ሕቡራት መንግስታት ኣሜሪካን መሻርኽታን ሃገራት ብዝኾነ ይኹን ኣገባብ ንምዕራብ ጀርመን ክከላኸላ ሓያል ቁርብነት ስለ ዘርኣያ፣ እቲ ብምዕራብ በርሊን ናይ ምውራር ውጥን ኮሚኒስታውያን ኣብ ጋህዲ ዓለም ክውን ክኸውን ኣይከኣለን። እቶም ዋሕዚ ዜጋታቶም ናብ ምዕራብ ጀርመን ብዝኾነ ይኹን መንገዲ ደው ንምባል ቆሪጾም ዝተላዕሉ ሰበ ስልጣን ምብራቕ ጀርመን፣ ነቲ ልዑል ቁጽሪ ኣብ ምቕጻል ዝነበረ ፍልሰት ዜጋታቶም ንምዕጋት ገለ ነገር ክግበር ከም ዘለዎ ተረዳድኡ። ክልተ ኣዋርሒ ቅድሚ ምጅማር ህንጸት መንደቕ በርሊን ኣብ 1967 ክሳብ 1973 ላዕለዋይ መራሒ ሃገራዊ ባይቶ ምብራቕ ጀርመን ዝነበረ ዋልተር ኡልሪች ኣብ ሓደ ጋዜጣዊ መግለጺ፣ "ዝኾነ ይኹን ኣካል ጋራዲ መንደቕ ናይ ምህናጽ ሃቐና የብሉን" ክብል ምስ ተዛረበ፣ ንእለቱ እዩ ቁጽሪ ናይቲ ናብ ምዕራብ ጀርመን ዝስደድ ዝነበረ ህዝቢ ብልዑል ናህሪ ክውስኽ ዝተራእየ። እዚ ልዑል ፍልሰት ዜጋታት ምብራቕ ጀርመን፣ ህዝቢ በቲ ምህናጹ ኣይተርፍን ኢሉ ዝኣመነሉ ጋራዲ መንደቕ ከይዕገት ካብ ዝነበሮ ስግኣት ዝሰዓበ ተርእዮ ምንባሩ እዮም ተመራመርቲ ታሪኽ ዘረድኡ። ኣብ ውሽጢ እተን ዝሰዓባ ክልተ ኣዋርሕ ጥራሕ ክሳብ 20,000 ዝበጽሕ ህዝቢ ናብ ምዕራብ ጀርመን ከም ዝተሰደ ይግመት። ኣብ መንጎ ምዕራብን ምብራቕን በርሊን ዘሎ ዶባት ብጽኑዕ ዘትርር ገለ ነገር ከጋጥም ምዃኑ ዝእንፍት ትሒም ትሒም ክስማዕ ጀመረ። እንተኾነ ንቕልጡፍ ህንጸት መንደቕ በርሊን ዝተጸበየ ሰብ ኣይነበረን እንተበልና ምግናን ኣይኮነን። ልክዕ ድሕሪ ፍርቂ ለይቲ ናይቲ ዕለት 12 ነሓሰ ኣብ 1961 ሰራዊትን ሰራሕተኛታትን ህንጸት ዝጸዓና ዓበይቲ መካይን ንጎደናታት ምብራቕ በርሊን እናጠሓሓሳ ናብ ወሰናስን ዶባት ምዕራብ በርሊን ገጸን ክሕምበባ ተራእያ። መብዛሕትኡ ተቐማጢ ከተማ በርሊን ብሓፈሻ ኣብ ጥዑም ድቃስ እንከሎ ድማ እዞም ሰራሕተኛታት ናብ ምዕራባዊ በርሊን ኣብ ዘእቱ ጎደናታት ተደኪኖም ዝነበሩ ህንጻታት ከፍርሱ ጀመሩ። ናይ ኮንክሪት ዓንድታት መትከሊ ዝኸውን ጎዳጉዲ ክኹዕቱን ንብምሉኡ ምስ ምዕራብ በርሊን ዘዳውብ ወሰናስን ድማ ብሓጹር ክጋርዱን ምልእቲ ለይቲ ጉሕዋ። ብዘይካዚ ንምብራቕ በርሊን ምስ ምዕራብ በርሊን ዘራኽቡ ናይ ቴሌፎን መስመራትን መንገድታት ባቡርን ሙሉእ ብምሉእ ተቖርጹ። ወጋሕታ ንግሆ ዕለት 12 ነሓሰ በርሊናውያን ካብ ድቃሶም ምስ ተንስኡ በቲ ዝረኣይዎ ምዕባለታት ኣዒንቶም ክኣምና ኣይከኣላን። እቲ ብቕድሚያ መዓልቲ ኣብ መንጎ ምዕራብን ምብራቕን በርሊን ተደኪኑ ዝነበረ ማእለያ ዘይብሉ ህንጻታት ብሓንቲ ለይቲ ተሰዊሩ ሓደረ። ኣብ ክንድኡ ድማ ብሓያሎ ወታደራት ዝሕሎ ጽኑዕ ናይ ስልኪ ሓጹር ተተኺሉ ጸንሑ። ምብራቕ በርሊናውያን ናይ ኦፔራ ምርኢታትን ግጥማት ኩዕሶ እግርን ንምዕዛብ ኮነ ካልእ ዕለታዊ ንጥፈታት ንምስላጥ ናብ ምዕራብ በርሊን ምእታው ፍጹም ዘይከኣል ኮነ። እቶም ካብ 50 ስጋብ 70,000 ዝግመቱ መዓልታዊ ናብ ምዕራብ በርሊን ኣብ ዝርከብ ናይ ስራሕ ቦታኦም እናተጓዓዙ ጽቡቕ ክፍሊት ዝረኽቡ ዝነበሩ ዜጋታት ምብራቕ ጀርመን ስርሖም ንሓዋሩ ተሰናበቱ። ኣባላት ስድራ ቤት፣ ኣዕሩኽ፣ መሓዙት፣ ፍቑራት ብኡ ገይሮም ብዘይ ወግዓዊ ስንብታ ንኽንደይ ምዃኑ ብልክዕ ዘይተፈልጠ ግዜ ሃንደበት ብሓንቲ ለይቲ ብዝተሃንጸ ጋራዳ ሓጹር ተፈላለዩ። ንዓሰርተታት ኣሽሓት ዜጋታት ክልቲአን ሃገራት በታ ናይ ዕለት 12 ነሓሰ ምሸት ክሓድሩላ ዝወሰኑላ ሸነኽ እቲ ዶብ ዜግነቶም ተወሲኑ ተረፈ። ጠቕላላ ንውሓት መንደቕ በርሊን 155 ኪሎ ሜተር እዩ ነይሩ። ብማእኸል ከተማ በርሊን ጥራሕ ዘይኮነ ዝስንጥቕ ነይሩ፣ እንኮላይ ብዙርያ በርሊን ብምኹላል ንመላእ ምዕራባዊ በርሊን ካብ ግዝኣት ምብራቓዊ ጀርመን ዝፈሊ መንደቕ ነበረ። ኣብቲ ናይ 28 ዓመታት ዕድሚኡ መንደቕ በርሊን ኣርባዕተ ናይ ምትዕርራይ መስርሓት እዩ ሓሊፉ። ኣብቲ ቀዳማይ መስርሕ መንደቕ በርሊን ብትሪኮላታት ዝተሓጽረ፣ ሓሓሊፉ ድማ ናይ ኮንክሪት መሐለዊ ነቑጣታት ዝተተኽለሉ መጋረዲ እዩ ነይሩ። ድሕሪ ሒደት መዓልታት ማለት ብ15 ነሓሰ ናይቲ ዓመት ከኣ ከም ስርዓት ብናይ ሲሚንቶ ሕጡብ ክሕጸር ዝገብር ካልኣይ መስርሕ ተጀመረ። እዞም ክልተ ቀዳሞት መስርሓት ናይዚ መንደቕ ድማ ኣብ 1965 በቲ ሳልሳይ መስርሕ ህንጸት ክድርዑን ክሕደሱን ተገብረ። ኣብዚ ሳልሳይ መስርሕ መንደቕ በርሊን ካብ ሱር መሰረቱ ብናይ ኮንክሪት መንደቕ ከም ዝድራዕ ክገብርዎ ተራእዩ። እቲ ራብዓይ መስርሕ ህንጸት መንደቕ በርሊን ኣብ 1975 ስጋብ 1980 ዝተሰላሰለ ክኸውን እንከሎ፣ ካብ ኩሎም እቶም ዝሓለፉ መስርሓት እቲ ዝያዳ ዝጠንከረን ዝተሓላለኸን መስርሕ ህንጸት ድማ ነበረ። ካብ 3 ክሳብ 6 ሜትሮ ቁመትን ክሳብ 1.2 ሜትሮ ስፍሓትን ዘለዎም ናይ ኮንክሪት ዓበይቲ መናድቕ ኣብ ዙርያ መንደቕ በርሊን ከም ዝድርዑ ዝገበረ መስርሕ ድማ ነበረ። ዝኾነ ይኹን ውልቀ ሰብ ነቲ ነዊሕ መንደቕ ከም ገለ ኢሉ ብምሕኳር ክሰግር ምእንቲ ከይፍትን ድማ ኣብ ልዕሊ እቲ ናይ ኮንክሪት መንደቕ ኣዝዩ ልሙጽ ሸተት ደብል ብሓጺን ዝተሰርሐ ገዚፍ ቱቦ ከም ዝንጸፈሉ ተገብረ። በዚ ኸኣ መንደቕ በርሊን ክሰግር ኢልካ ምፍታን ካብ ኣዝዩ ጽንኩር መስርሕ ናብ ክፍጸም ዘይሕሰብ መሰናኽል ተለወጠ። ኣብ 1989 መንደቕ በርሊን ክፈርስ እንከሎ፣ ብቕድሚ እዚ መንደቕ እዚ ናይ ከባቢ 300 ጫማ ዝኸውን ሰብ ዘይኣተዎ ዝተኸለለ ሕዙእ መሬት ክነብር እንከሎ፣ ብድሕርቲ ነዊሕ መንደቕ ማለት ኣብቲ ናብ ምብራቕ በርሊን ዘዳውብ ሸነኹ ድማ ካልእ ንእስ ዝበለ መንደቕ ተሃኒጹ ምንባሩ ይዝከር። ኣብ ርእሲ እዚ ኩሉ ሓጹራት ከኣ ብፍሉያት ኣኽላባት ዝተሰነዩ ወታደራት ን24 ሰዓታት እናተተኻኽኡ ጽኑዕ ሓለዋ ኣብ ምክያድ ተጸሚዶም ነበሩ። ብዘይካዚ ምብራቕ ጀርመናውያን ኣብ ዙርያ መንደቕ በርሊን ጸረ ተሽከርከርቲ ድፋዓት፣ ናይ ኤሌክትሪክ ሓጹራትን ኣዝዩ ዓቢ ስርዓተ መብራህትን 302 መሐለዊ ነቑጣታት፣ ዝተፈላለዩ ተፈንጀርቲ ዝተጻወዶም ምሩጻት ቦታታትን እዮም ሃኒጾምን ኣዳልዮምን ነይሮም። እቲ ነዚ ኣዝዩ ዓቢ ፕሮጀክት ንምህናጽን ንምክያድን ዝጠፍአ ማእለያ ዘይብሉ ባጀት ኣብ ምምሕያሽ ህይወት ዜጋታት ውዒሉ ነይሩ እንተዝኸውን እምበኣር፣ ምብራቕ ጀርመናውያን ካብ መፈለምትኡ እውን ዓዶምን ስድራ ቤቶምን ገዲፎም ኣይምተሰዱን ነይሮም። እንተኾነ ነገረ ኮሚኒስታዊ ስርዓት ወትሩ ሱር ወይ መንቀሊ ሕማም ገዲፍካ ምልክታቱ ወይ ሳዕቤናቱ ጥራሕ ንምክልኻል ስለ ዝኾነ ብዙሕ ዘገርም ተርእዮ ኣይኮነን። ኣፈራርሳ መንደቕ በርሊን ከምቲ ኣተሃናንጸኡ ኣዝዩ ሃንደበታዊ ክስተት እዩ ነይሩ። ኣብቲ እዋንቲ ኮሚኒስታዊ ደንበ ዓለምና እናደኸመ ይመጽእ ምህላው ዘርእዩ ሓደ ሓደ ምልክታት ይረኣዩ ነበሩ። እንተኾነ ሰበ ስልጣን መንግስቲ ምብራቕ ጀርመን ሃገሮም ሓደ ሓደ መሰረታውያን ለውጥታት ደኣ እምበር ሰውራዊ ምቅያራት ከም ዘየድልያ እዮም ብመገዲ ፕሮፓጋንዳዊ ዘመተታት ህዝቦም ከረድኡ ዝፍትኑ ነይሮም። እቲ ብሕሰም ናብራን ድኽነትን ካብ ዝሳቐ ዓመታት ኣቑጺሩ ዝነበረ ህዝቢ ግን ንሓሳብ መራሕቱ ሙሉእ ብሙሉእ ደኣ ነጸጎ። በቲ ካልእ ሸነኽ ከኣ መራሒ ሶቭየት ሕብረት ዝነበረ ሚካኤል ጎርባቾው ሃገሩ ካብቲ ኣትያቶ ዝነበረ ቁጠባዊ ቅልውላውን ሓደጋን ምብትታንን ንምድሓን ካብ ዝገብሮ ዝነበረ ጻዕርታት ሓደ ኣብተን ጽግዕተኛታት ዝነበራ ሃገራት ትገብሮ ዝነበረት ወጻኢታት ሙሉእ ብሙሉእ ደው ምባል እዩ ነይሩ። ከም ሳዕቤን ናይ ስጉምቲ ጎርባቸው ከኣ ኮሙኒስታውያን ስርዓታት ሃገራት ፖላንድ፣ ሃንጋሪን ቸኮስሎቫኪያን ኣብ 1988 ከምኡ እውን ኣብ 1989 ብምውዳቖም እቶም በቲ ን28 ዓመታት ደው ዝበለ መንደቕ በርሊን ተዓጊቶም መስለኹ ነቓዕ ስኢኖም ዝነበሩ ዜጋታት ምብራቕ ጀርመን ናብ ሃገራት ምዕራብ ዝስደድሉ ዓቢ በሪ ሃንደበት ተኸፍተሉ። እዚ ከምዚ ኢሉ እንከሎ ኣብ ውሽጢ ምብራቕ ጀርመን ኣንጻር መንግስቲ ዝካየዱ ዝነበሩ ናይ ተቃውሞ ሰልፍታት ብመራሒ እታ ሃገር ኤሪች ሆክነር ጎነጻዊ ግብረ መልሲ ይወሃቦም ነበረ። እንተኾነ ኣብ ወርሒ ጥቅምቲ 1989 ኤሪች ካብ ጎርባቸው ዝነበሮ ሓያል ደገፍ ምስ ሰኣኖ ከይፈተወ ስልጣኑ ገዲፉ ንኽወርድ እዩ ተገዲዱ። ንእለቱ ድማ በቲ ጎነጽ ሽግራት ሃገርና ክፈትሕ ኣይክእልን ዝብል እምንቶ ዝነበሮ ሓድሽ መራሒ ኢጎን ከረንዝ ተተክአ። ሓድሽ መራሒ ምብራቕ ጀርመን ከረንዝ ካብ ዝገበሮ ዓበይቲ ለውጥታት ሓደ እቲ ኣብ ልዕሊ ዜጋታት ተነቢሩ ዝነበረ ናይ መገሻ ማዕቀብ ምፍዃስ እዩ ነይሩ። በዚ ለውጢ እዚ ተሓጊዙ ድማ ህዝቢ ምብራቕ ጀርመን ቁሩብ መተንፈሲ ክረክብ በቕዐ። ሃንደበት ኣብ ኣጋ ድሕሪ ቀትሪ ናይ 9 ሕዳር 1989 ሓደ ጋንተር ስቻውብስኪ ዝተባህለ ላዕለዋይ በዓል ስልጣን መንግስቲ ምብራቕ ጀርመን ህዝቢ ምብራቕ ጀርመን ብመንገዲ እተን ኣብ ዶባት ዘለዋ መፈተሺ ነቑጣታት ኣቢሉ ብቐዋምነት ናብ ምዕራብ ጀርመን ክሰግር ከም ዝኽእል ዝሕብር መግለጺ ውፅአ። ህዝቢ ነቲ ዝሰምዖ ጥዑም ዜና ባዕሉ ብእዝኑ ሰሚዑ ክነሱ ምእማኑ ተሸገረ። ኣብ ኣእምሮ ነፍሲ ወከፍ ዜጋ ድማ ናይ ብሓቂ ድዩ ዶባት ተኸፊቱ ትብል ሕቶ ትደጋገም ነበረት። እቲ ዝሰምዖ ዜና ብዓይኑ ከረጋግጽ ናብተን ኣብ ዙርያ መንደቕ በርሊን ተደኪነን ዝነበራ ናይ ሓለዋ ነቑጣታት ዝወሓዘ ህዝቢ ድማ በቲ ኣብኡ ዝጸንሖ ክስተት ዳግማይ ምእማን ሰኣነ። ወታደራት ምብራቕ ጀርመን ነቲ ድሮ ኣብቲ ነቑጣታት ዝጸንሐ ማእለያ ዘይብሉ ህዝቢ ብስነ ስርዓት ሰሪዖም ናብ ምዕራብ ጀርመን ከሕልፍዎ ጸንሕዎ። ብኣዝዩ ዘደንቕ ቅልጣፈ ህዝቢ ክልቲኡ ሸነኽ ናብ መንደቕ በርሊን ገጹ ክጎይ ተራእየ። ገለ ካብኣቶም ድማ በቲ ኣብ ኢዶም ዝነበረ ማርቴሎታትን ካልእ ዝተፈላለየ መሳርሒታትን ንመንደቕ በርሊን ክሰሃልዎ ጀመሩ። እቲ ብውሑዳት ዝጀመረ መስርሕ ምፍራስ መንደቕ በርሊን ድማ ኩሉ ህዝቢ ክልቲኡ በርሊን በብዝሓዞ መሳርሒ ስለ ዝሰዓቦ ኣብ ውሽጢ ሓጺር ግዜ መንደቕ በርሊን ንሓዋሩ ነበረያ ነበረ ኮነ። ህዝቢ ክልቲኡ በርሊን ብሓጎስ እናነበዐ ብምስዕዓም ናይ 28 ዓመታት መሪር ናፍቖቱ ከውፅእ ኣብ ዓይኒ ካሜራ ኣተወ። ቤተሰብ፣ ኣዕሩኽ፣ መሓዙትን ፍቑራትን ድሕሪ 28 ዓመታት ገጽ ንገጽ ተረኣዩ። ህዝቢ ብዓቢ ደስታ ክደርፍ፣ ክስዕስዕን ክበክን ኣብ ሓደ ህሞት ክልተ ስምዒታት ኣንጸባረቐ። መንደቕ በርሊን ካብ ክንዲ ሳንቲም ዓቐን ዘለዎ ጀሚርካ ክሳብ ዓበይቲ ጭላፋት ተመቓቒሉ ንመዘከርታ ኣብ መንበሪ ኣባይቲ ህዝቢ ጀርመንን ዓበይቲ ኣብያተ መዘክርን ብግቡእ ተዓቀበ። ኣብዚ ግዜ እዚ ድማ ሓደ መዘከርታ መንደቕ በርሊን ተሰምየ ሓወልቲ ኣብ በርሊን ወርቅሳረስ ዝተባህለ ክፋል እታ ከተማ ብግቡእ ተዓቂቡ ይርከብ። ድሕሪ ምፍራስ መንደቕ በርሊን ምብራቕ ጀርመንን ምዕራብ ጀርመንን ብ3 ጥቅምቲ 1990 ኣብ ሓንቲ ብምስማር ዳግማይ ንዓባይ ሃገረ ጀርመን ኣቖማ። ዝኸበርኩም ተኸታተልትና ንሎሚ ዘቕረብናዮ መደብ እዚ ነይሩ። ዘቕረብናልኩም መደብ ዓጊብኩም ክትኮኑ ድማ ተስፋ ንገብር።